ሰዓት 2:30 ከባቢ ኮይኑ ኣሎ። ሕጂ ናብ ከባቢ 100 ዝበጽሕ ልግሲ ደም ተኻይዱ ኣሎ። ኣነ ብፍሉይ ትዕዝብቲ ዝረኣኽዎ ናትኩም ኣባ ቀሺ፣ በቲ ሓደ ወገን ኣብ ህይወትና ተማእዝኑና ክነመስግነኩም ንደሊ። ብቐጻሊ ኸኣ ንሕና ከም ሚድያ ሪሌሽን ኮይንና ኣብዚ ክንሰርሕ እንከለና፣ ኣብቲ ነፍሲ ወከፍ ኣርባዕተ ወርሒ ዝካየድ ኣብዚ ክትልግሱ እየ ዝርእየኩም። ልዕሊ እቲ ኣብ ህይወት ተማእዝኑናስ ኣርኣያ ኮንኩም ቀጻሊ፣ ንዋላ ሓንቲ መዓልቲ እውን ኣሕሊፍኩም ኣይትፈልጡን። 11 ግዜ ተኻይዱ ኣሎ። ናብ ከባቢ ሸውዓተ ግዜ ዝበጽሕ ኣነ ጥራይ ርእየኩም ኣለኹ ማለት እዩ። ልዕሊኡ ክኸውን ይኽእል እቲ ለጊስኩሞ ዘለኹም። ሕጂ ካብ ምንታይ እዩ ዝብገስ እዚ? ዋላ ነቲ ካልእ ሰብ ከኣ ኣርኣያ ክኾኖ፣ ሰብ ሓንሳብ ምስ ለገሰ እቲ ደም ቀልጢፉ ዝትክኦ ኣይመስሎን እዩ እሞ፣ ቁሩብ ነዚ ሕብረተሰብ፣ በቲ ሃይማኖታውን በቲ ኣገዳስነት ናይቲ ደም ኣብዚ ሕጂ ግዜን ብተመሳሳሊ ኸኣ ካባኹም ከኣ ኣብነት ክወስድ ማለት እዩ። ከምዚ ሕጂ ክብሎ ዘለኹስ ኣብ ዓመት ሰለስተ ግዜ እካ እንተሃሎስ ሰለስተ ግዜ ትልግሱ። እዚ ህዝብስ ካባኹም ኣባ ቀሺ እንታይ ክመሃር ዘለዎ ወይ እንታይ መልእኽቲ ክተመሓላልፉ ትደልዩ? ብመጀመርያ ነዚ ዕድል እዚ ብምፍጣርኩም፣ እቲ ማሕበር ወለንታውያን ለገስቲ ደም ኤርትራውያን ኣብ ካምፓላ ነዚ ዝዓዮ ዘሎ ዕዮ ብሓቂ ክምስገንን ክድነቕን ዝግብኦ ማሕበር እዩ። ምስኡ ኸኣ ኣካሉ ኮይኑ ነዚ ስራሕ ዘሳልጥ ዘሎ ኢስት ኣፍሪካ ኢንተርናሽናል እውን ብጣዕሚ ከመስግኖ እየ ዝደሊ። እንታይ እዩ ናብቲ ዝበልካዮ ሕቶ እንተ ደኣ ክንመጽእ ኮይንና፣ ህይወት ናይ ወዲ ሰብ ብደም እዩ። በቲ ሃይማኖታዊ መገዲ ክንሪኦ እንከለና ኸኣ ንሕና እውን ዋጋና ደም እዩ። ዋጋ ናይ ሓደ ሰብሲ ደም ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ስለዚ ነቲ ብደም ዝረኸብናዮ እግዚኣብሔር እኳ ፈቒድዎ፣ በቲ ናትና ደም እንተ ደኣ ህይወት ሰብ ክድሕን ዝኽእል ኮይኑ፣ ዘይንህበሉ መገዲ ዘሎ ኮይኑ ኣይስምዓኒ። ከምቲ ዝበልካዮ ኣብ ዓመት ሓደ ሰብ ሰለስተ ግዜ ክህብ ይኽእል። ኣብ ነፍሲ ወከፍ ሰለስተ ወርሒስ ኣርባዕተ ግዜ እውን ክህብ ይኽእል። ካብ ሰለስተ ክሳብ ኣርባዕተ ግዜ ሓደ እኹል ሰብ ክህብ ይኽእል እዩ። ጸገም ዝበሃል የብሉን። ኣብ ውሽጢ ሓጺር እዋን እዩ ኸኣ እቲ ደምካ እውን ዝትካእ። ደም ብምሃብካ ኸኣ ዝጎድለካ ነገር የለን። እንታይ ጥራሕ እዩ ግን ኮይኑ ዝስምዓኒ፣ እቲ ርድኢትና ቁሩብ ኣብቲ ናይ ደም ዘሎ ኣረዳድኣና ጉድል ዝበለ ስለ ዝኾነ ጥራሕ እዩ ከምቲ ዝድለ ዘይንደፍኣሉ ዘለና። ብዓብዩ ግን እዚ ማሕበር እዚ ዘካይዶ ዘሎ፣ ብፍላይ ከኣ ነቲ ገጽታ ናትና ኣብ ነቲ ካብ ሕብረተሰብ ዩጋንዳ ዝረኸብናዮ ተቐባልነት ናይ ዕቑባ፣ ብኸምዚ ጌርና፣ ብኸምዚ ሰናይ ነገር ጌርና ክንመልሶም ከለና፣ ብዓብዩ እዚ ዓዲ ካብ ሓደጋ ዝድሕን ኣይኮነን። ኩሉ ግዜ ኣክሲደንት ዘለዎ እዩ፣ ኩሉ ግዜ ምፍሳስ ደም ዘለዎ እዩ ማለት እዩ። እቲ ዝፈሰሰ ደም ከኣ ብኣና እዩ ዝትካእ፣ ካባና ብዝመጸ። ምኽንያቱ ዓንተወይ ኣቦና ኢሎሞ ነይሮም፣ ዋላ እኳ ዓለም እንተማዕበለትሲ ንደም ግን ክትምስርሖ ኣይከኣለትን ዘርኢ። ሰብ ኣብ ክንዲ ብጻዩ በጃ ምሕላፍ ካብ ዝዓቢ የልቦን ይብል። ኣብ ክንዲ ብጻዩ በጃ ምሕላፍ ካብ ዝዓቢ ፍቕሪ የልቦን ይብል። ስለዚ፣ ኩሉ ግዜ ወዲ ሰብ ኣብ ጥዕና ኣሎ፣ ኣብ ጸገም እውን ኣሎ። ብደሓን ሰላም ይኣቱ እዩ፣ ከምኡ ድማ ድንገት ዘጋጥሞ ኣሎ። ስለዚ ነቲ ብድንገት ዝፈስስ ደም ንዑ ንምትካእ ኢኹም ሂብኩሞ ዘለኹም፣ ለጊስኩሞ ዘለኹም። ደም ናይ እግዚኣብሔር ህያብ እዩ። ደም ማንም ሰብ ክትክኦ ዘይክእል፣ ብዓለም ደረጃ እቶም ሳይንሳውያን እውን ክሰርሕዎን ክምስርሕዎን ዘይከኣሉ፣ ካብ ሰብ ናብ ሰብ ዝወሃብ ናይ እግዚኣብሔር ጸጋ እዩ። ስለዚ እዚ ጌርኩሞ ዘለኹም፣ ለጊስኩሞ ዘለኹም፣ ብሓቂ ከምቲ ቀዲመ ዝበልክዎ መግለጺ ፍቕርና እሞ፣ ፍቕርና፣ ሓድነትና የጽንዓልና እግዚኣብሔር። ሃይማኖት ዘይፈሊ፣ ዓዲ እውን ዘይፈሊ ደም እዩ። ንኹሉ ስለ ዝኾነ፣ ናይ እግዚኣብሔር ህያብ እውን ከም ምዃኑ መጠን፣ እንሀለ ለጊስኩም ኣለኹም እሞ፣ እግዚኣብሔር ኣምላኽ ይቀበለልኩም። በዚ ጽባሕ ንግሆ ዝድሕኑ ኣሕዋትና፣ ኣዴታትና ኣብ ሕርሲ፣ ኣብ ጸገም፣ ኣብ ድንገት፣ ኣብ ዝፈስስ ደም፣ በዚ ክመሓሩ እንከለዉ እውን ዓቢ በረኸት፣ ዓቢ ምርቓ ዘውህብ እሞ፣ ንዝቕጽል እውን ከምቲ ተጀሚሩ ዘሎ ቤተ ክርስቲያንና እውን ብመጸዋዕታ ብኸምዚ ዘይኮነ፣ ምስ መንእሰያት ትምህርቲ ሰንበት ብምትሕብባር ነዚ ደም እዚ ዝዓብየሉ መገዲ ክንሰርሕ ምዃንና ቃል ንኣቱ ኣለና። እግዚኣብሔር ኣምላኽና ይፈጽመልና።